بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት፣ ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ኢንሻኣላህ ክህልወኩም እንዳተመነኹ፣ ኣብ ፊቅህ መሳኢል ተተዓለቅ ብኣሕካም ልሐይድ በፂሕና ኣለና ኢንሻኣላህ። ዘገድስ ነገር ንደቂ ኣንስትዮ እኳ እንተኾነ ግን ኢንሻኣላህ እቶም ደቂ ተባዕትዮ እውን ኢንሻኣላህ ዕልሚ ስለ ዝኾነ፣ ትምህርቲ ስለ ዝኾነ፣ ነቲአን ዘይፈለጣ ኣሕዋት ኣብ ገዛ ዘለዋ ኢንሻኣላህ ክንምህር ከነፍልጠን እዚ ዋጅብና ይኸውን ማለት እዩ። እቶም ዝፈለጡ ንዘይፈለጣ ክንነግር፣ ወእተን ደቂ ኣንስትዮ ከዓ ብዝዓበየ ንዓተን ቀዳምነት ዝምልከተን ክፈልጦ ዘለወን ጉዳይ እዩ እሞ ኢንሻኣላህ نسأل الله سبحانه وتعالى أن يوفقنا لما يحبه ويرضاه. الحيض እንታይ ማለት እዩ ሓይድ? ጠብዓን ፍሉጥ እዩ። ፅጋያት ጓል ኣንስተይቲ ምስ በለቐት ወይ ከዓ ዓቕሚ ሂዋን ምስ በፅሐት ዝረኣያ ወይ ከዓ ሓደ ካብቲ በሊቓ ወይ ከዓ ጓል ኣንስተይቲ ኣኺላ ትበሃል ናይ ኣዴታታ ክትርኢ እንከላ እዩ። እዚ እንታይ እዩ? ኣሕካም እንታይ ኣለዎ ኣብ እስልምና? እዚ ምስቲ እትርኢ ሓንቲ ጓል ኣንስተይቲ እንታይ እንታይ ክትገብር ኣለዋ፣ እንታይ እንታይ ከ ክትገብር የብላን ዝብል ኢንሻኣላህ ክንጅምር ኢና ሎም መዓልቲ። ክልተ ነገር ይወጅባ፣ ክልተ ነገር ይወጅባ። ሓንቲ ጓል ኣንስተይቲ ፔሪድ ምስ ትኸውን ወይ ከዓ ፅግያት ምስ ትመፃ፣ እንታይ ክልተ ነገር ናይ ግድን ይኾና። ሓደ ምሕፃብ፣ ምስ ወደአት ናይ ግድን ይኾና ክትሕፀብ። እታ ኣተሓፃፅባ ከምቲ ቁስል ጀናባ እዩ፣ ግን ቁሩብ ዝያዳ ኣለዎ። እዚ ኢንሻኣላህ ክንርኢ ኢና ኣብቲ ናይ መጨረሻ ደርስና። ወካልኣይ ከዓኒ يسقط عنها الصلوات። ሰላት ንዓኣ እንታይ እዩ? ኣይግብኣን እዩ ወይ ከዓ ኣይወጅባን እዩ። ሰላት ኣይወጅባን እዩ። ስያም ከ? ስያም ላ ቀዳ ትገብሮ እያ። ስያም ቀዳ ትገብሮ እያ። ሓታታይ እንተሓቲቱ ከመይ ገይሩ ደኣ ስያም ዋጅብ ቀዳ ክትገብሮ ኣለዋ ሓንቲ ጓል ኣንስተይቲ ናይ ኣዴታታ ምስ ትኸውን 7 መዓልቲ ወይ 6 መዓልቲ እንተ ደኣ ሚስ ገይራ ስያም ንዕኡ እንታይ ኮይንዋ? ቀዳ ትገብሮ ኢልና። ሰላት ከ እቲ ዝዓበየ ሰላት እንድዩ። ሰላት ከ ንምንታይ ቀዳ ዘይትገብሮ ንዝብል ሕቶ፣ እዚ ሕቶ እዚ ንመን ተሓቲተን? ንኡሙና ዓይሻ ረዲየላሁ ዓንሃ፣ ኡመ ልሙእሚኒን፣ ስዲቃ ብንቲ ስዲቃ ረዲየላሁ ዓንሃ፣ ኣዴና ኡመና ዓይሻ ረዲየላሁ ዓንሃ ተሓቲተን እንታይ ኢሎመን? ንምንታይ እያ ጓል ኣንስተይቲ ሲ ናይ ኣዴታታ ክመፃ እንከሎ እቲ ስያም ዝሓለፋ ክትፀውም ወይ ከዓ ቀዳ ክትገብረሉ ተኣዚዛ? ኣማ ሰላት ግን ንምንታይ ኢና ቀዳ ዘይንገብሮ ኢሎም ምስ ሓተተወን ንስትና ዓይሻ፣ ጠብዓን ካብተን ፈላጥ ዓሊማ ዓቕሊ ኩሉ ዝሃበን ኣደ ስለ ዝነበራ፣ እዚ መልሲ እዚ ዝበለጸ መልሲ ኣቐሚጠናልና ንዓና። ስጋብ የውም ልቅያማ ዝዝከር ዘረባ ካብ ስትና ዓይሻ ረዲየላሁ ዓንሃ። እንታይ ኢሎም? ኣብ ግዜ ረሱል ሰለላሁ ዐለይሂ ወሰለም ሲ ደቂ ኣንስትዮ ኔርና፣ እንደገና ከዓኒ ናይ ኣዴታትና ይመጻና ነይሩ። ግን ነቢ ዐለይሂ ሰላቱ ወሰላም እቲ ስያም ቀዳ ክንገብሮ እዮም ኣዚዞምና እምበር ሰላት ቀዳ ክንገብሮ ኣይኣዘዙናን። ክንደይ ክትጽብቕ ዘረባ፣ ክንደይ ክትጽብቕ መልሲ። ስለዚ ደይተኣዘዝካዮ ኣይትግበር፣ እዚ ተኣዘዝካዮ ግበር ማለት እዩ ብሓጺር ዘረባ። ሕጽር ዝበለ፣ ሕጂ እቲ ዓቕሊ ናትካ እሞ ከምዚ ኸ፣ እሞ ከምዚ ኸ ዝበሃል ኣብ ዲን ላእ። ነቢ ሰለላሁ ዐለይሂ ወሰለም ኣላህ ስብሓነ ወተዓላ ኣዚዙና ድዩ? ንገብሮ። ነቢ ዐለይሂ ሰላቱ ወሰላም ኣዚዞምና? ንገብሮ። እንተ ደኣ ደይኣዘዙናኸ? ኸላስ፣ መዓፉ ኢኻ። ሕጂ እንታይ ኢለን? ንስምዓየን። ነዓም። أن عائشة رضي الله عنها حينما سئلت ما بال الحائض تقضي الصوم ولا تقضي الصلاة؟ قالت لها: كان يصيبنا ذلك فنؤمر بقضاء الصوم ولا نؤمر بقضاء الصلاة. ስለዚ እንሻኣላህ ሓንቲ ጓል ኣንስተይቲ እቲ ዝሓለፋ ሰላት እንታይ ቀዳ ክትገብሮ ኣይተኣዘዘትን። ኣማ ስያም እንተ ደኣ ስያም ኮይና፣ እንተ ደኣ ናይ ኣዴታታ ወርሓዊ እንተ ደኣ ሪኣ ኣብ ረመዳን እንታይ ትገብሮ? እቲ ዝኾነትሉ መዓልቲ ኢንቫሊድ ይኸውን፣ ከተፍጥር ኣለዋ። በቲ መዓልቲ ሽዱሽተ ይኹን ሸውዓተ ንዑ ኸኣ እንታይ ክትገብሮ ኣለዋ? ቀዳ ክትጾሞ ኣለዋ። ثالثا الطواف። ካልእ ዘይግብኣ ነገር ወይ ከዓ ክትገብሮ ዘይብላ ነገር ጠዋፍ እዩ። ጠዋፍ ኣብ ሓረም ዝንኸይድ፣ ዑምራ ዝገብር ሰብ፣ ኣብ ሓጅ ዝገብር ሰብ፣ ጓል ኣንስተይቲ፣ ኣዕማል ልሓጅ ወኻሰተን ዑምራ እኳ ድላይካ ጸኒሕካ እቲ ዝጠዓማ ጓል ኣንስተይቲ ሪኣ ክትገብሮ ትኽእል። ኣማ ሓጅ ግን ሓንቲ ግዜ ማሕዱድ ግዜ ስለ ዝኾነ፣ ባዕልኻ ትለውጦ ወይ ከዓ ነገር ስለ ዘይኮነ፣ እንታይ እዩ ኩሉ ናይ ኣዕማል ልሓጅ ክትገብር ይፍቀዳ እዩ ጓል ኣንስተይቲ። መሰለን ኣሳዒ በይነ ሰፋ ወልመርዋ ክትገብር ይፍቀዳ እዩ። ወከዛሊክ ረሚ ጀመራት ክትኸይድ፣ ረሚ ክትገብር ይፍቀዳ እዩ። ወዓረፋ ጠጠው ክትብል ይፍቀዳ እዩ። ሙዝደሊፋ ክትድቅስ ይፍቀዳ እዩ። ኩሉ ነገር ብጀካ ጠዋፍ። ጠዋፍ ክትገብር ኣይፍቀዳን እዩ። ስለዚ እንሻኣላህ ኢላ መሳኢል እስቱስንየ ፊሃ ኣሎ እንሻኣላህ። መስኣላ ካልእ እዩ። ኣብ ኣሕካም ኣልሓጅ እንሻኣላህ ረቢ ተወፊቕና ኣብኡ ክንሪኦ ኢና። ግን ኣዘ ጀነራል ጠዋፍ እንታይ ክትገብር ኣይትኽእልን እያ። ኣብ ሓጅ ይኹን ኣብ ገይር ሓጅ እንተ ደኣ ሓንቲ ጓል ኣንስተይቲ ናይ ኣዴታት ኣለዋ ጠዋፍ ክትገብር ኣይፍቀዳን እዩ። فالطواف لا يصح من الحائض ويحرم، لأن النبي صلى الله عليه وسلم قال لما حدث أن صفية رضي الله عنها حائض قال: حابستنا هي، فدل هذا على أنها لا تطف. وقال لعائشة رضي الله عنها: افعلي ما يفعل الحاج غير ألا تطوفي بالبيت. أما السعي والوقوف بعرفة ومزدلفة ورمي الجمرات والمبيت بمنى فلا يحرم عليها. فبالنسبة للطلاق والنكاح، فالنكاح لا يحرم. እንተ ደኣ ፔሬድ ኣላ ሓንቲ ጓል ኣንስተይቲ ዓቕዲ ክትገብር ትኽእል እያ፣ ክትምርዓው ትኽእል እያ፣ ሽግር የብላን። ኣማ ክትፋታሕ እንተ ደኣ ኮይና ላ፣ ሱና ሓንቲ ጓል ኣንስተይቲ ክትፈትሓ እንተ ደኣ ደሊኻ በቲ ኣገባብ ሱና ዝኾነ እንታይ ክትኸውን ኣለዋ? ካብ ፔሬድ ነፃ ክትኸውን ኣለዋ። ማለት ምስ ጸረየት ከይረኸብካያ እንከለኻ ሽዑኡ ሓደ ኢልካ ክትፈትሕ ኣለካ። ኣማ ኣብ ዝረኸብካያ ወይ ከዓ ፔሬድ እንተ ደኣ ኣላ እቲ እንታይ እዩ? እቲ ጠላቕ እንታይ ይኸውንን እዩ? ሱኒ ኣይከውንን እዩ። ባዕድ ልዑለማ የቃዕ ይብሉ፣ ወላኪን እቲ ኣልኣቅዋ ወልኣፍደል እንታይ እዩ? ሓንቲ ጓል ኣንስተይቲ ናይ ኣዴታታ እንከለዋ ወይ ሪኣ ምስ ረኣየት እንተ ደኣ ተራኺብዋ ሰብኣያ ኣብዚ እዋን እዚ ጠላቕ እንታይ እዩ? ኣይ ቫሊድ ኣይከውንን እዩ፣ ላ የቃዕ። بالنسبة للطلاق والنكاح، فالنكاح لا يحرم عقده عليها وهي حائض. ዓቕዲ ሓራም ኣይገብሮን እዩ። ወላ እንታይ ፔሪድ ከለዋ፣ ሓይድ ከለዋ ክትምርዓው ትኽእል እያ፣ ዓቕዲ ክትገብር ትኽእል እያ። ولا يجوز أن تطلق وهي حائض، والنكاح جائز لأنه لم يرد المنع. ክትምርዓው ዓቕዲ ክትገብር መንዕ ኣይመፀናን፣ ነቢ ዓለይሂ ሰላቱ ወሰላም ኣይነገሩናን ኣይበሉናን። ስለዚ يبقى على جوازه والأصل الحل. الأصل ነገራት ኩሎም እንታይ እዮም? ሕል እዩ። فكل المعاملات من النكاح والبيوع والإجارات وغيرها فالأصل فيها الحل። እዚ ሙዓመላት ኣብ ቢዝነስ ይኹን ኣብ ዓቕዲ ይኹን፣ ናይ ቢዝነስ ናይ ገዛ ይኹን እቲ ውዕላት ትገብሮ ይኹን፣ እዚ ኩሉ እዚ ኣልኣስሊ ጀዋዝ እዩ፣ ኣልሒል ይፍቀድ እዩ። ብጀካ ደሊል መፂኡ ኣይትግበሩ እንተ ደኣ ተባሂልና ጥራሕ ክንገብር የብልናን። ስለዚ እዛ ጓል ኣንስተይቲ እዚኣ ከዓኒ ፔሪድ እንከለዋ ዓቕዲ ክትገብር እንታይ ትኽእል እያ። وطلاقها حرام بالنص والإجماع። ግን ፔሪድ እንከላ ጠላቅ ክትኸውን ወይ ከዓ ክትፍታሕ ኣይፍቀድን እዩ። يقول الله عز وجل: يا أيها النبي إذا طلقتم النساء فطلقوهن لعدتهن. وفسر النبي صلى الله عليه وسلم الطلاق لعدة بأن يطلقها طاهرا من غير جماع። ከምቲ ኣቐዲመ ዝበልክዎ ፔሬዳ ምስ ወደአት ከይተራኸባ እንከሎ ሰብኣያ ሽዑ እንታይ ክገብራ ክፈትሓ ይኽእል እዩ። ስለዚ ፔሪድ ከላ ዝተራኸባ ሰብኣያ ክትፈትሓ ግን እንታይ እዩ እቲ ሱኒ ዝኾነ ትኽክል ዝኾነ ጠላቕ መንገዲ ኣይኮነን። ስለዚ እዚ እቲ ኣሕካም ሓንቲ ጓል ኣንስተይቲ ናይ ኣዴታታ ምስ ዝመጻ ማለት እዩ። ሕጂ ንሪኦ እንታይ እዩ حكم الصفرة والكدرة። حكم الصفرة والكدرة። ጓል ኣንስተይቲ ሞር ባዕለን ይፈልጦ፣ ግን ከም ትምህርቲ እንታይ እዩ ሕክሙ? እቲ ናብ ብጫ ዝኸደ ካብ ማህፀን ዝወፅእ ፈሳሲ ወይ ከዓ ናብ ቡኒ ገጹ ዝኸደ፣ ቡኒ ገጹ ዝኸደ። ስለዚ እዚ ክትርኢ እንከላ ጓል ኣንስተይቲ ከመይ ጌራ እያ ዲል ትገብር? ከመይ ጌራ تتعامل مع الصفرة والكدرة? ሕጂ እታ ቃዒዳ ዑለማእ ዝዝክርዋ እንታይ እያ? እዚ ብጫ ወይ ከዓ ናብ ቡኒ ዝኸደ ፈሳሲ ካብ ማህፀን ጓል ኣንስተይቲ ክወፅእ እንከሎ እንተ ደኣ ቅድሚ ምፅራያ እንተ ደኣ ኮይኑ፣ እሱ እንታይ እዩ? It's a part of حيض እዩ። It's a part of حيض፣ لأنه እቲ ሓይድ ኣሎ ማለት እዩ። እቲ ሓይድ ኣሎ ማለት እዩ። لأنه ሰሓብያት رضي الله عنهن ንዓኢሻ رضي الله عنها ይሰዳለን ነይረን ብጡጥ ገይረን ወይ ከዓ ብጨርቂ ገይረን፣ ወዲእና ዶ ኣይወዳእናን ኢለን ስዑ ስትና ዓኢሻ رضي الله عنها እንታይ ኢለን ንምልሳሎም ነይረን? ኣይትተሃወኻ ስጋብ ጻዕዳ ድኸውን እቲያ ጡጥ ወይ ከዓ ካብቲ ዝወፃሉ ኣካል ናይ ነፍሲ ጓል ኣንስተይቲ፣ ስጋብ እቲ ብጫን ቡንን ኩድራን ጠፊኡ ስጋብ ጻዕዳ እንትኸውን እንታይ ይኸውን ኣለዋ? እታ ጓል ኣንስተይቲ ኣይወደአትን ኣላ። እቲ ናይ እንታይ ናታ ጽግያት ማለት እዩ። እቲ ናታ ጽግያት። وإذا كانت بعد الطهور فليست الحيض። ኣማ ወዲኣ ጸርያ ድሕሪኡ እንተረኣየት እንታይ እዩ? ካብ ፔሪድ ኣይኮነን፣ ካብ ፔሪድ ኣይኮነን። الدليل حديث أم عطية رضي الله عنها قالت: كنا لا نعد صفرة ولا كدرة بعد طهور شيئا. እሙ ዓጥያ رضي الله عنها እንታይ ይብላ? ድሕሪ ምጸራና ምስ ሓጸባ ድሕሪኡ እንተ ደኣ ሪኣ ጓል ኣንስተይቲ ብጫ ይኹን ፈሳሲ ወይ ነቑጣ፣ እዚ እንታይ እዩ? ካብቲ ፔሪድ ኣይቆጽርኦን ነይረን። وعلى هذا لو طهرت المرأة يوم وخرج منها من غد صفرة أو كدرة وشبه بغسالة اللحم، فإن هذا الشيء الذي خرج منها ليس حيضا، فتصلي وتصوم. እንተ ደኣ ሓንቲ ጓል ኣንስተይቲ ሎም መዓልቲ ጸርያ ነብሳ ተሓጺባ ንጽባሒቱ ወይ ከዓ ድሕሪ ክልተ መዓልቲ እንተ ደኣ ብጫ ወይ ከምዚ ሩካን ንብሎ ኣብ ዓድና ረሳሕ ማይ ዝመስል እንተ ደኣ ካብ ማህፀና ወፂኡ ሪኣ፣ ክተብል የብላን፣ ክትሻቐል የብላን። ንምንታይ? ኦልሬዲ ጸርያ ኣላ። فإن هذا الشيء الذي خرج منها ليس حيضا فتصلي وتصوم ولا يجب عليها الغسل። ካልኣይ ክትሕጸብ እንታይ ኣይግባኣን እዩ፣ ኣይግባኣን እዩ። لأنها ليست بحائض. أما لو فرض أن الدم الأحمر غاب لكن بدون طهور። መሰለን ሓንቲ ጓል ኣንስተይቲ ፔሬዳ ናታ ትፈልጦ እያ፣ ሸውዓተ መዓልቲ ይኸውን፣ ግን ኣብ ኣርባዕተ መዓልቲ ጠፊኡ፣ ጠጠው ኢሉ። ዳሕራይ ድሕሪ ክልተ መዓልቲ መሊሱ ደም መፅዩ። ስለዚ እዚ ክልተ መዓልቲ እዚ ፀርያ ኣይንብልን ኢና፣ መሊሳ እንታይ ክትገብር ኣለዋ? ካብ ፔሬድ ክትቆፅሮ ኣለዋ። ثم عقبه هذه الصفرة أو كدرة فإنها تعد من الحيض. وكذلك ኣብቲ ጠፊኡ ዝነበረ ሓደ መዓልቲ ወይ ክልተ መዓልቲ እቲ ፔሬድ እንደገና መፂኡ ደም ሪኣ፣ እንደገና ከዓኒ ኣብቲ ከላቶ እንተ ደኣ ብጫ ይኹን ወይ ቡኒ ነገር እንተ ደኣ ሪኣ፣ እዚ ኩሉ እንታይ እዩ? እዚ ኩሉ ኣብ ፔሬድ እዩ ዝኣቱ ማለት እዩ። ኣብቲ ናይ ፅግያት ይኣቱ ማለት እዩ። ናዓም፣ ክትፅበይ ኣለዋ ስጋብ እንታይ ክትፀሪ፣ ያኒ ዘይብሉ፣ ለውን ዘይብሉ፣ ስጋብ ፃዕዳ ትኸውን፣ ስጋብ ፃዕዳ እትኸውን። ከመይ ጌራ ትፈልጥ፣ ያኒ ከም ዝወደአት ጓል ኣንስተይቲ ከመይ ጌራ ትወዳእ፣ ከመይ ጌራ ትፈልጥ? هو شيء أبيض يخرج كطابع للحيض يسمى القصة البيضاء. እዚ ለዚጅ ከምዚ ካብ ማህፀን ዝወፅእ፣ ናዓም፣ ከምዚ ፃዕዳ፣ ናዓም፣ most ደቂ ኣንስትዮ ይፈልጥዎ እንሻኣላ። ولهذا تقول عائشة رضي الله عنها: لا تعجلن حتى ترين القصة البيضاء، والنساء يعرفنها لأنها أمر طبيعي. يقول الشيخ رحمه الله፣ እዚ ጓል ኣንስተይቲ ይፈልጦ እየ እንሻኣላ። ፃዕዳ እንድሕር ሪኣ፣ ፅሩይ እንተ ደኣ ሪኣ፣ እዚ እንታይ ኮይና ኣላ? ወዲኣ ኣላ ማለት እዩ። ንቐፂልና ንሪኦ ኣልእስቲሓዳ እዩ። ኣልእስቲሓዳ እዚ ዝያዳ ካብ ፔሬድ ናታ መሰለን ሸውዓተ እንተ ደኣ ኮይኑ ትፈልጦ፣ ከመይ ጌራ ትፈልጦ ሸውዓተ ድዩ ወይ ካብኡ ንላዕሊ ኸዓ እንተ ደኣ መፂዋ እዚ ደም እዚ? ብክልተ ነገር ክትፈልጦ ትኽእል እያ ጓል ኣንስተይቲ። ናይ ሕማም ድዩ ወይስ it's a part of period ክትፈልጦ ትኽእለሉ መንገዲ ኣሎ። ሓደ፣ በቲ ጠቢዓ ናቱ ወይ ከዓ ፔሬድ ናቱ ዝኾነ ከለር ኣለዎ፣ ናቱ ዝኾነ ሕፍሰት ኣለዎ፣ ናቱ ዝኾነ ጨና ኣለዎ። ስለዚ እዚ ደቂ ኣንስትዮ ይፈልጦ እየን። እዚ ናይ እንታይ እዩ? ደም ናይ ፅግያት ኢላ ትፈልዮ። ካልእ ከዓኒ በቲ ዘለዋ ጥቓኣ ኣዲኣ ይኹን ኣሕዋታ፣ ሓትነታታ ክንደይ እየን ንዓኣተን ትርእየን፣ ክንደይ እዩ እቲ ናተን most of the time ኣብቲ ፋሚሊ ዘሎ ሽዱሽተ መዓልቲ ድዩ ሸውዓተ መዓልቲ። ሶ ኣብኡ ሪኣ ብኡ ትሕድዶ ማለት እዩ። እንተ ደኣ ካብዚ ንላዕሊ መፂኡ እቲ ደም፣ እቲ ደም ከዓ እንድሕር ተቐይሩ፣ ደም ጥራሕ እቲ ለውን ናቱ ግን ጨና ዘይብሉ፣ ሓፊስ ዘይብሉ፣ ሓፈስ ዘይኮነ፣ እዚ ሕጂ እንታይ ይበሃል? ኣልእስቲሓዳ ተባሂሉ ይፅዋዕ። እዚ እንታይ እዩ? ክትፀሪ፣ ፀሪያ ግን ሕማም ኣለዋ ማለት እዩ። ክትሕፀብ ድሕሪ ሸውዓተ ከም ዝበልክዎ ክትፈልጦ ትኽእል መንገዲ ክልተ ግዜ፣ ክልተ መንሽን ገይረ። ሓደ በቲ ዘለውኦ ኣዲኣ ትኹን ሓትነታታ ኣሕዋታ ብኡ መሰረት መብዛሕተን ሸውዓተ መዓልቲ እንድሕር ኮይነን እንሻላ ሸውዓተ መዓልቲ ትፅበይ። ድሕሪኡ ትሪኦ። እንተ ደኣ እቲ ደም ጨና እንድሕር ደይብሉ ኮይኑ፣ እንተ ደኣ እቲ ከለር ናቱ ከዓ ዝተፈለየ እንተ ደኣ ኮይኑ፣ ድሕሪኡ እዚ ናይ ሕማም እዩ። ስለዚ እንታይ ክትገብር ኣለዋ? ትሕፀብ፣ ተሓፂባ ሰላታ ትጅምር። ወበዓልቲ ሓዳር ተኮይና ምስ ሰብኣያ ክትራኸብ ትኽእል እያ። ወከዛሊክ ጠዋፍ ክትገብር ትኽእል ወክትፀውም ትኽእል ማለት እዩ። ስለዚ ይቕፅል እዩ ማለት እዩ። እዚ ይቕፅል እዩ፣ እቲ እስቲሓዳ ዝበሃል ማለት እዩ። أحكام المترتبة على الاستحاضة. أولا تجلس المستحاضة أيام، ሕጂ መሰለን፣ نسأل الله العافية፣ እታ ጓል ኣንስተይቲ maybe ወርሒ ሙሉእ ደም ትርኢ ትኸውን maybe። ስለዚ ከመይ ትገብር ኢልና፣ ስለዚ እቲ ዓደተን ናይ ደቂ ከባቢ ደቂ ምስኣ ዘለዋ ሸውዓተ መዓልቲ እንተኮይኑ፣ ኣብዚ ደም ዘለዎ ሸውዓተ መዓልቲ እንታይ ትግበር? ደም ናይ ሓይድ ይኸውን። ድሕሪኡ ዘሎ ግን እንታይ ክትገብሮ ኣለዋ? ክትሕጸብ ኣለዋ፣ ሰላታ ስያማ ክትጅምር ኣለዋ። ሰላታን ስያማን ክትጅምር ኣለዋ። ነዓም። تجلس المستحاضة أيام عادتها إن كانت ذات عادة، وذلك أن فاطمة بنت أبي حبيش رضي الله عنها استحيضت، فأتت النبي صلى الله عليه وسلم فأمرها أن تجلس قدر عادتها، ثم تغسل وتصلي وتصوم وتفعل جميع ما تفعله الطاهرات، ما عدا الجماع. فيرى بعض العلماء إنه حرام إلا أن يخاف المشقة. እዚ ጠብዓን ምስ ሰብኣያ ክትድቅስ ትኽእል ድያ ኣይትኽእልን፣ እዚ اختلفوا فيها العلماء፣ እንቲኣ ሙስተሓዳ። ወላኪን እቲ ቀውል ሰሒሕ ወቲ ቀውል ስትሮንግ ዝኾነ፣ እንተ ደኣ ሰላት ክትሰግድ እንተ ደኣ ተፈቒዱላሲ፣ እቲ ሰላት ከኣኒ ሞር ጠሃራ ዘድልዮ ነገር እዩ። ከምዚ ንፈልጦ ክትጸሪ ኣለካ፣ ውዱእ ክትገብር ኣለካ፣ ኢላ ኣኽሪ። ስለዚ ኣውላ እዚ ቅያስ ጌርና እንታይ ክንገብር፣ እቲ ጅማዕ ኣውላ። ወከዛሊክ ካልእ ከኣ እቲ ሜይቢ እቲ ሰብኣያ ከምኡ እንድሕር ኮይና ኣብ ሽግር ንኸይኣቱ፣ ያዕኒ ንሳ ወርሒ ሙሉእ ሕጂ ደም እንተ ደኣ ኣለዋ ኮይኑ ሲ እንተ ደኣ ኣይትራኸብ ወይ ኣይትደቅስ እንተ ደኣ ኢልካዮ እቲ ሰብኣይ ኣብ ሽግር ክኣቱ ስለ ዝኽእል፣ ስለዚ እንሻ ኣላህ እዚ እቲ ስትሮንግ ቪው ወይ ከዓ እቲ ቀውል ራጅሕ ምን ኣህል ልዕልም እንታይ እዩ? የጁዝ እንታይ ክትገብር ካብቲ ሸውዓተ መዓልቲ ካብቲ ዓዳ ናታ ምስ ትፈልጦ ካብኡ ዝያዳ እንተ ደኣ ኮይዱ እንታይ ትገብር? ትሕጸብ፣ ትጸሪ ኣላ ማለት እዩ። ድሕሪኡ ክትሰግድ ትኽእል፣ ድሕሪኡ ክትጸውም ትኽእል። ከዛሊክ በዓልቲ ሓዳር ተኾይና ከዓ ምስ ሰብኣያ ክትድቅስ ይፍቀደላ እዩ እንሻ ኣላህ። نعم. لأن الصلاة يشترط فيها الطهارة الكاملة، فكيف إذن لا يجوز الجماع؟ فالمرأة لو جمعت وهي على غير وضوء يجوز، ولو صلت على غير وضوء فلا يجوز، لأن النبي صلى الله عليه وسلم يأمر الرجال الذين استحيضت نساؤهم بتجنبهم، والأصل الإباحة. ኣይመፀን ከዓ ነቢ ዓለይሂ ሰላቱ ወሰላም ኣይበሉን፣ ተደኣ እስቲሓዳ ኣላ ሓንቲ ጓል ኣንስተይቲ ኣይትቕረብዋ ኣይበሉን። ስለዚ ኣልኣስል እንታይ ኣብቲ ፍቑድ እዩ ዝጸንሕ ማለት እዩ። إذا كانت المستحاضة ليست لها عادة ترجع إلى التمييز. እንተ ደኣ መዓልቲ ዘይትፈልጦ ኮይና፣ ፍሉይ ዝኾነ መዓልትታት ናይቲ ሓይድ እንድሕር ዘይብላ ኮይኑ፣ ኣበይ ትመለስ? ኣብቲ ተምይዝ ትመለስ። ከም ዝረኣናዮ ትፈልጦ እያ ጓል ኣንስተይቲ፣ እቲ ከለሩ ይኹን እቲ ጨኑ ይኹን እቲ ኩሉ፣ እሱ ምስ ዝጠፍእ ናብ ምንታይ ትኸይድ? ናብ ዋላ ደም እንከሎ ከም ዝወደአት ኮይና ክትሕጸብን ክትሰግድን እዩ ዘለዋ። فنقول انظري إلى أقرب ما يكون من دم الحيض، من هذا الدم الذي أصابك، واجلسي، وإذا زال اغتسلي وصلي. وعلامات الدم الحيض التي يمكن تمييزه بها ثلاث. ሰለስተ ነገራት ሸይኽ መንሽን ገይሩ ኣሎ ሕጂ። ሓደ ሰዋድ እዩ። እቲ ፔሪየድ ደም እንታይ እዩ? ጸሊም እዩ፣ ናብ ጸሊም ዝኸደ እዩ ማለት እዩ። ወስኹነ ያኒ ቀሊዝ፣ ያኒ ሕፍዝ ዝበለ እዩ። ወነትን ሕማቕ ጨና ዘለዎ እዩ። ብኺላፍ ደም ልእስቲሓዳ፣ ደም ልእስቲሓዳ ከምኡ ኣይኮነን፣ ከምኡ ኣይኮነን። أن يكون ليس لها عادة ولا تمييز، بمعنى ገለ ደቂ ኣንስትዮ ከ ኣለዋ ሕጂ ነዚ ክልቲኡ ዘይብለን፣ ያኒ ወይ ክምይዝኦ ይክእላን፣ ከብሎ ይክእላን፣ ያኒ ዝተሓዋወሰን፣ ያኒ እቲ ተሚዝ ኢልና እንተ ደኣ ንሱ ዘይኮነ፣ ክትፈልጦ ይከኣለትን፣ እቲ ዓዳ ናታ ከዓኒ ሸውዓተ ይኹን ሽዱሽተ መዓልቲ ኣይትፈልጥን፣ እንታይ ትገብር? بمعنى أن الدم المستمر على وتيرة واحدة إما أحمر دائم أو أسود دائم أو رقيق دائم أو ليس له رائحة دائم أو رائحة منتنة دائمة، فترجع إلى عادة الغالب عند النساء وهي ستة أو سبعة أيام. ስለዚ ከምዚ ዓይነት ምስ ዘጋጥማ ከዓኒ ወይ ኩሉ ግዜ ሓደ ዓይነት ጨና ዘለዎ ወይ ኩሉ ግዜ ሓደ ዓይነት ከለር ዘለዎ ወይ ኩሉ ግዜ ሓደ ዓይነት ቲክነስ ወይ ከዓ እቲ ሕፍሰት ዘለዎ እንተ ደኣ ኮይኑ ኸ እንታይ ትገብር? ሞስት ታይም ክንደይ መዓልቲ እዩ እቲ ሞስት ናይ እቲአን ደቂ ኣንስትዮ ዝኾና፣ ከም ዝበልናዮ ኣቐዲምና፣ ነቲአን ኣቕረብ ናታ ትርኢ ኣዲኣ ኣትሓትነታታ፣ ድሕሪኡ እቲ መዓልቲ እቲ እንታይ ትግበሮ? ናይ ፔሪድ ገይራ። ካብኡ ዝያዳ ግን እንታይ ትግበር? ካብኡ ዝያዳ እስቲሓዳ ኮይኑ ተሓጺባ ሰላታን ስያማን ክትቅጽል ትኽእል እያ። ፈንዙሪ ዓደትሁና ወተጅልስ። እንታይ ኢሉ ሼክ ረሒመሁላህ፣ ሼክ መሓመድ ሳልሕ ኣልዑሰይሚን ረሒመሁላህ፣ الغالب عند النساء وهي 6 أو 7 أيام، وهي مخيرة بين 6 و7 حسب أقاربها، أختها، أمها، عمتها، خالتها، فانظر عادتهن، فانظر عادة وتجلس حسب أقرب ما يكون لها من النساء. ስለዚ እተን ደቂ ኣንስትዮ ጥቓ ዘለዋ ኣዲኣ ይኹን ኣሞኣ ትኹን ሓትነታታ፣ እሳተን ሞስት ኦፍ ዘ ታይም ክንደይ ነይረን፣ ንዕኡ ሪኣ ኮፍ ትብል፣ ትግደፎ ሰላትን ስያምን። ድሕሪኡ ብኡ ወሲና 6 መዓልቲ ይኹን 7 መዓልቲ፣ ድሕሪኡ ዘሎ ግን እንታይ ክኸውን ኣለዎ? ተሓጺባ ሰላታን ስያማን ክትጅምር ትኽእል። ናዓም። وتبدأ من أول كل مدة علم فيها الحيض، مثل امرأة جاءت الاستحاضة من يوم العاشر. ናዓም፣ ሼክ ሕጂ እቲ ከመይ ገይሩ ይመጻ፣ ከመይ ገይራ ትፈሊ ይዛረብ ኣሎ፣ እንሻ ኣላህ። إذا كانت المرأة لها عادة ولها تمييز، فإلى أيهما ترجع؟ وقد اختلف أهل العلم رحمه الله هذا، فبعض العلماء رحمه الله يرى أنها تغلب التمييز. እንተ ደኣ ትፈልጦ ኮይና፣ ያኒ እቲ ተሚዝ እንተ ደኣ ኣሎ ኮይኑ፣ ድፈላለይ እንተ ደኣ ኮይኑ እቲ ደም፣ ኩሉ ግዜ ናብኡ ትመለስ ይብሉ ገሊኦም ዑለማ። ያኒ እቲ እስቲሓዳን ናብቲ ሓይድን ትፈልጦ እንተ ደኣ ኮይና፣ መሰለን እቲ ከለሩ ድሕር ፈላለይ ኮይኑ፣ ወቲ ጨንኡ ይፈላለያ እንድሕር ኮይኑ፣ ወቲ እቲ ቲክነስ ናቱ እንድሕር ድፈላለይ ኮይኑ፣ ሽዑ ናበይ ትምጻሳ፣ በየን ኣተኪራ ውሳነ ትውሰድ፣ በቲ ናቱ ዓይነት። እቲ ዝደም እዚ፣ እዚ ኢላ ብኡ ትወስን። እዚ ናይ ፔሪድ እዩ፣ እዚ ኸኣ ኣይኮነን ኢላ ባዕላ ትወስን። ናዓም። لقول النبي صلى الله عليه وسلم: اجلسي قدر ما كانت تحبسك. وقوله صلى الله عليه وسلم: انظري قدر الأيام التي تحيضين فيها ثم اغتسلي وصلي. فهذا الحديث المطلق لم يفصل فيه النبي صلى الله عليه وسلم، لم يفصل فيه النبي صلى الله عليه وسلم، ولم يقول: هل دمك يتغير؟ وترك الاستفصال في مقام الاحتمال ينزل منزلة العموم في المقال، قاعدة أصولية، بمعنى أن الحال إذا كانت تحتمل كذا وكذا ولم يستفسر الرسول صلى الله عليه وسلم ولم يفصل في الجواب، فهذا دليل على عموم المسألة. وفي الحقيقة هذا أضبط، إذ تمييز ربما يختلف. ስለዚ እቲ ተሚዝ እንተ ደኣ ኣሎ ሓደ ካብ ሓደ ጽቡቕ እዩ። ተዘይኮይኑ ግን as a general rule እቲ ኮፍ ትብሎ ዝነበረት ጓል ኣንስተይቲ 6 መዓልቲ ይኹን 7 መዓልቲ ንዑ በቲ ቀድሪ ናቱ ኮፍ ኢላ፣ እዚ ሕጂ ንዛረቦ ዘለና ደም ልእስቲሓዳ እዩ። እቲ ካብ ፔሪድ ወፂኡ እቲ ዝመፅእ ሕማም ማለት እዩ። እቲ ቀጻሊ ደም ትሪኦ ማለት እዩ። ስለዚ ከምኡ እንተ ደኣ ቀጻሊ መፂዋ እንታይ ትግበር? እቲ ኮፍ ዘብላ ዝነበረ ፔሪድ ኣብ ህይወታ ወይ ከዓ እተን ጥቓኣ ዘለዋ 6 መዓልቲ 7 መዓልቲ እንተኮይኑ፣ እዚ ዕሙም እዩ። ቀውል ነቢ ሰለላሁ ዐለይሂ ወሰለም፣ እንታይ እዩ ከለሩ፣ እንታይ ኣይበሉን ነቢ ሰለላሁ ዐለይሂ ወሰለም። ስለዚ እንታይ ትግበር? እዚ ዝበለጸ ቀውል እዩ። እቲ 6 መዓልቲ ወይ 7 መዓልቲ እንታይ ትግበሮ? ኣቢላ፣ ወሲና ድሕሪኡ ዘሎ ነብሳ ተሓጺባ እንታይ ትግበር? ሰላታን ስያማን ትጀምር ማለት እዩ። ገለገለ ዑለማ ኣብ ኩሉ ሰላት ትወዳእ ይብሉ። ላ፣ هذا قول بعيد، قول شيخ الإسلام تيمية رحمه الله እንታይ ይብል? ሸሪዓ ኩሉ ግዜ ንዝተሸገረ ሰብ ኢዚ ክገብር እዩ ኣላህ ስብሓነሁ ወተዓላ። ما جعل عليكم في الدين من حرج። እስልምና ኩሉ ግዜ እንታይ እዩ? ነቲ ዝተሸገረ ካሰተ ንዑ ኢዚ ንክኸውን እዩ እቲ ሸራዒ ልእስላም፣ እቲ መቃስድ ሸሪዓ። ዝተሸገረ እንተሎ፣ ሓሚምካ ኣለኻ፣ ተየሙም ዝበሃል ኣሎ። እንተ ደኣ ጠጠው ኢልካ ደይትሰግድ ኮንካ፣ ኮፍ ኢልካ ትሰግድ። እንተ ደኣ ደይትኽእል ኮንካ፣ ኣፍጥር። ምስ ሓወኻ ትቐዲ። ስለዚ እቲ ሸሪዓ ክንሪኦ እንከለና፣ ኣዝ ጀነራል እንታይ እዩ? ኩሉ ግዜ፣ ያኒ፣ ኢዚ እዩ። ናይ ግድን ኣይኮነን ግበር ዝብል ነገር ኣይኮነን ሸሪዓ። ስለዚ ኣብዚ ከዓኒ እታ ጓል ኣንስተይቲ መሊሳ ኣብ ሽግር ኣላ። እንደገና ከዓኒ ኣብ ኩሉ ውዱእ ክትገብሪ ዝብል ቀውል እንታይ እዩ? ተተወዳኢ፣ ነዓም። ነዓም፣ እዚ፣ ስለዚ እንሻኣላህ፣ ነዓም፣ ኣይ ቲንክ ናብ ሳሕብ ሰለስ ከይደ ጸኒሐ ኣነ። ኣብ ሳሕብ ሰለስ እቲ ሽንቲ ማለት እዩ፣ እቲ ሽንቲ ቀጻሊ ዝመጾ ሰብ፣ ንዑ ዘመሳስል እዩ። ስለዚ ሙምኪን፣ እንተ ደኣ ኤቭሪ ሰላት እንተ ደኣ ውዱእ ገይሩ ዝበለጸ እዩ ዝብል ቀውል ኣሎ። ወከዛሊክ ወላ ሓደ ከማን ውዱእ ገይሩ እንከሎ፣ መሊስካ ካብ ሽግር ናብ ሽግር ንኸይኣቱ ምእንቲ፣ እንሻኣላህ፣ ነዓም። ኤኒወይ፣ ከደ ኣብዚኣ መስኣላ እዚኣ፣ ኣይ ቲንክ ኣቢለ ኣለኹ። ሶ፣ እንሻኣላህ፣ ብዝተረፈ እቲኣ ሓይድ ዘለዋ ጓል ኣንስተይቲ፣ እቲ ናታ፣ ያኒ፣ ማጆሪቲ ደቂ ኣንስትዮ 6 7 መዓልቲ ይጸንሕ ምስአን፣ ከመይ ገይረን ይፈልጥኦ? ደቂ ኣንስትዮ ኣድራ ቢዛሊክ፣ ነብሰን ሞር ካባና ንላዕሊ ይፈልጥኦ። ወቲ ኣዝ ጀነራል ሩል፣ እቲ ደም፣ ያኒ፣ ናብ ጸሊም ዝኸደ፣ ጨና ዘለዎ፣ ሓፊስ፣ እዚ እንተ ደኣ ኮይኑ፣ ደም ልሐይድ እዩ። እንተ ደኣ እቲ ብጫ ይኹን እቲ ቡኒ፣ እንተ ደኣ ኣብቲ ናይ መጨረሻ ፔሪየድ መጺኡ፣ እሱ is considered as a part of period እዩ። ስጋብ ጻዕዳ ትርኢ ፔሪየድ ኣላ ማለት እዩ ጓል ኣንስተይቲ። ድሕሪኡ ተሓጺባ ክልተ ሰለስተ መዓልቲ ጸኒሑ፣ እቲ ብጫ ይኹን ከምዚ ረሳሕ ሩካን ማይ መሳሊ እንተ ደኣ ሪኣ፣ ጸርያ እያ፣ ኣይትመለስ፣ ብኡ ኣይትጨነቕ። ወእቲ ሙስተሓዳ ዝበልናዮ ጓል ኣንስተይቲ እቲ 7 መዓልቲ ወይ 6 መዓልቲ እቲ ደም ንሱ ትፈልጦ እያ። ወካብኡ ንላዕሊ እቲ ደም ደኣ ጸኒሑ ምስኣ፣ እዚ እንታይ ይኸውን? ናብ ሙስተሓዳ ተቐይሩ፣ እቲ ሕክሙ ካልእ ይኸውን። ትሕጸብ 6 መዓልቲ ወይ 7 መዓልቲ ምስ ገበረት፣ ከመይ ጌራ ትፈልጦ? ሓደ በቲ ናቱ መዋስፍ፣ ክልተ በቲ ማጆሪቲ ዘሎ ከባቢ ናታ ሓትናኣ ሓፍታ ዘሎ መዓልትታት ሓይድ ኮፍ ዝብልኦ 6 መዓልቲ 7 መዓልቲ እንተ ደኣ ኮይኑ፣ ንዑ ቆጺራ ድሕሪኡ ዘሎ እቲ ደም እንተ ደኣ ሪኣ፣ ተሓጺባ ክትሰግድን ክትጸውምን፣ ወበዓልቲ ሓዳር እንተኾይና ከዓኒ ምስ ሰብኣያ ክትድቅስ እንሻኣላህ እንታይ ይፍቀዳ እዩ። أسأل الله سبحانه وتعالى أن يوفقنا لما يحب ويرضى. صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.